ሰባት ካብን ናብን ይቕረብ ይርሓቕ ብገለ ምኽንያታት ኣብ ከርሲ እዚ ዓለም እንከለዉ ክፈላለዩ ይኽእሉ እዮም። ምፍልላዮም ግዜ እንተበሊዑ ወይ እንተነዊሑ ግን ብኡ መንጽር ናፍቖቶም ክመርር ግድነት እዩ። ናፍቖት ካብ ዓቕን ንላዕሊ እንተሓሊፉ ድማ ክብርትዕን ክስርርን ባህርያዊ ይገብሮም። እቲ ዝመረረ ምፍልላይ ህይወት ግን ውሉድ ካብ ወላዲኡ፣ ኣፍቃሪ ካብ ኣፍቃሪቱ፣ ሓዊ ካብ ሓፍቱ ኣብ ከርሲ እዚ ዓለም እንከለዉ ክሰኣኣኑን ክፈላለዩን እንከለዉ እዩ። ይንዋሕ ይሕጸር ግዜ ኣብ ህይወት ምስ ህይወትካ ምትእስሳር ዘለዎም ክትረኽቦም እትደሊ ሰባት ምስ ዘይትረክብ ዘስዕበልካ ዘይርጉእነት ንኹሉ ብሩህ እዩ። ኣብ ሓዲድ ምንባር ምፍልላይን ምርኻብን ምህላውን ዘይምህላውን ተመዓራርዮም እዮም ዝኸዱ። ህይወት ድማ ድለ ኣይትድለ እዞም ዕጫታት ከተግዝመካ ትኽእል። ስድራ ቤት ኣቶ ገረዝግሄር ቅድሚ 20 ዓመታት እያ ኣብ ኣዲስ ኣበባ ትነብር ነይራ። ኣብቲ እዋን ዜጋታት ነናብ ሃገሮም ክምለሱ ኣዋጅ ስለ ዝወጸ፣ ከም ኩሎም ኤርትራውያን ናብ ዓዶም ክምለሱ ግድን ኮነ። በዓልቲ ቤት ኣቶ ገረዝግሄር ወይዘሮ ዘውዱ ደሞዝ ነቶም ኣብ ስራሕ ዝወዓሉ ደቃ ክትቅበል ኣብ ገዛ ኣብ ዝነበረትሉ ተታሒዛ ተኣስረት። ሱልጣን ወደን ታክሲስታ ስለ ዝነበረ ኣብ ስራሕ ውዒሉ ናብ ቤቱ ምስ ተመልሰ ወላዲቱ ኣይጸንሓቶን። ሱልጣን ወላዲቱ ኣብ እስር ቤት ከም ዘለዋ ምስ ፈለጠ ክረኽበን ኢሉ ምስ ከደ ንሱ ንባዕሉ፣ ምንኣስ ሓዉ፣ ካልኦት ክልተ እውን ደሚርካ ተታሒዞም ካብ ኣዲስ ኣበባ ናብ ኤርትራ ተበጊሶም። ካብታ ዕለት ኣትሒዙ ድማ ዕጫ እዛ ስድራ ቤት ምፍልላይ ኮይኑ። ሱልጣን፣ ወይዘሮ ዘውዲ፣ ቢንያምን ካልኦትን ኣብ ኣስመራ፣ ኣዜብ ትበሃል ሓፍቶም ድማ ኣብ ኣዲስ ኣበባ ተሪፋ። ድሕሪ እዚ ኩነታት ወይዘሮ ዘውዱ ናይ ጽናሕን ድሕሪ 5 ዓመት ናብ ኣሜሪካ ኣምሪሐን። ታክሲ ኣውቲስታ እየ ነይረ ኣነ። ታክሲ ኣብ ዝሰርሓሉ ግዜ ኢና ምስኣ ተላሊና፣ ምስኣ ቀጺልና ማለት እዩ። ሕጂ ኣብ 98 ብፈረንጂ እየ ዝቆጽረልካ ማለት እዩ። ኣብዚ በቲ ናትና ኣካይዳ እየ ዝኸደልካ። ብናትና ከዓ 85 86 ነይሩ ማለት እዩ። ብግእዝ ታክሲ እንዳሰራኹ ምስኣ ተላሊና፣ ምስኣ ብሓንሳብ ጸኒሕና። ኣጋጣሚ እዛ ቆልዓ እዚኣ ትፍጠር ማለት እዩ። እሳ ተፈጢራ ከዓ ተወሊዳ ከየጠመኩዋ ኣነ ምስጓግ መጺኡ ኣደይ ምስ ተተሓዘት ኣነ ታክሲ ክሰርሕ እየ ሓዲረ። ካብ ሆቴል ተጸዊኤ ናብ ገዛ ከይደ ማለት እዩ። ካብ ገዛ ተጸዊኤ ከዓ እሳ ቀዲሞም ናብ ቤት ማእሰርቲ ወሲዶማ ስለ ዝነበሩ ናብኣ ከም ንስሕብ ተገይሩ ማለት እዩ። ሱልጣን ኣብ ኣዲስ ኣበባ ታክሲ እናሰርሐ እንከሎ፣ ምስ ሓንቲ ኣብኡ ዝተላለያ ጓል ጥቡቕ ርክብ ስለ ዝጀመረ፣ ሓንቲ ጓል ወሊዱ። እዚ ኣቐዲሙ ክግለጽ ዝጸንሐ ኩነታት ስለ ዘጋጠመ ግን፣ ኣብ ጥምቀት ጓሉ ከይወዓለ ተፈላለዩ። ብድሕሪኡ ድማ ጓሉ የኣብስራ ሱልጣን ተባሂላ ተጸዊዓ። ሱልጣን ኣብ ኣስመራ ድሕሪ ምምጽኡ፣ ኣብ 2004 ተመርዕዩ፣ ሽዱሽተ ቆልዑ እውን ወሊዱ። ነታ ካብ ትውለድ ኣትሒዙ ዘይረኣያ ጓሉ ናብ ኢትዮጵያ ተመሊሱ ክረኽባ ኣይከኣለን። ብዘይ ኣቦ ምዕባይ ዝህልዎ ስነ ኣእምራዊ ነውጺ እናተረድአ ድማ ብዛዕባኣ ወትሩ ይሓስብ። ከቢድ እንድዩ። ማለት ዝወለድካዮ ቆልዓስ ከየጠመካዮ ድዩ ወይ ቁሩብ ክስታይ ከየበለካ ክትመጽእ ከቢድ እዩ። ግን ኣብቲ ሽዑ እዋን ዋላ ሓንቲ ንገብሮ ኣማራጺ እውን ኣይነበረን። ምክንያቱም ሰብ ካብ ገዝኡ ተታሒዙ ብለይቲ ድዩ ብገለ ተታሒዙ ስለ ዝወጽእ፣ ኣደይ ተታሒዛ ግን ኣብ ቤት ማእሰርቲ ስለ ዝኣተወት ኣነ እውን ኣማራጺ ኣይነበረንን። ምስ ተጸዋዕኩ ትኽ ኢለ ናበይ ኣትየ። ካብ ኣሊሎም ከዓ ብመንገዲ ቡሬ ጌርና፣ ብዓሰብ ማለት እዩ። ብመንገዲ ቡሬ ጌርና ተጓዒዝና መጺና፣ ዓሰብ ኣቲና። ዓሰብ ምስ ኣዕረፍና ከዓ ብመርከብ ጌርና ከዓ ናብ ባጽዕ ኣቲና ማለት እዩ። እዚ ኩነታቱ ንሕና ወላ ሓንቲ ንፈልጦ ነገር ኣይነበረን ማለት እዩ። ብኸምኡ ኣብ ኣስመራ ኣቲና፣ እታ ናብራ ቀጺላ፣ ሓድሽ ናብራ ማለት እዩ። እቲ ን20 ዓመታት ዝጋረደ መንፈስ ጽልኢ ተበቲኑ፣ ሓድሽ መንፈስ፣ ካልእ ምዕራፍ ምስ ተኸፍተ፣ ብዙሓት ተፈላልዮም ዝነብሩ ስድራ ቤታት ክራኸቡ በቒዖም። ኣቦ ጓሉ ክረክብ ወዓል ሕደር ዘይብሉ ይግስግስ። ኣደ ምስ ወዳ ክትራኸብ ትጓዓዝ። ኣሕዋት ናይ ምርኻብ ወኒ ሒዞም ይጎዩ። ተኣኻኺቦም ድማ ይነብዑ። ተፈላልየን ዝነበራ ስድራ ቤት ዳግማይ ይተኣኻኸባ። ስድራ ቤት ኣቶ ገረዝጊሄር እምበኣር ሓንቲ ካብኣቶም እያ። ኣደ ዘውዱ ድማ ድሕሪ 15 ዓመታት ምስ ደቃ ውዒላ። ሱልጣን ነታ 20 ዓመታት ዘይረኸባ ጓሉ ረኺቡ። ስድራ ቤታዊ ሰሓቕ ዘይተፈለዮ ሓበራዊ መኣዲ ተኣኪቦም ተቓዲሶም። ናይ ብሓቂ ኣነ ሓጎሰይ ወሰን የብሉን። ቅድም ቅድም ካብ ሞት እየ ወፅየ፣ ሓሚመ፣ ደቀይ ዝረክብ ዝርእም ኣይመሰለንን ነይሩ። ኣምላኽ ግን ፍቓዱ ኮይኑ እቲ ርህሩህ ጌታ ኣሕውዩ ኣጥዕዩስ ኣብ ደቀይ መፂኤስ እንደገና እታ 20 ዓመት ተፈለኽዋ ጓለይ ምስ ደቃ ምስ ኣሚና መፂኣ ብዓይነይ ምርኣየይ ከይሞትኩ ከለኹ ብህይወተይ ብጣዕሚ ንፈጣሪ እየ የመስግኖ። ንኣዜብ ቅድሚ ምምርዓወይ ስድራ ቤታ ይፈልጦም ነይረ እየ። ኣዲኣ ተጸሊእዋ ስለ ዝነበረ ቀጻሊ እያ ትሓስብ ነይራ። ሓንቲ ኣደ ካብ ጓላ 20 ዓመት ተፈልያ፣ ሓንቲ ጓል ድማ ካብ ኣዲኣ 20 ዓመት ተፈልያ ክነብራ እንከለዋ ዝህሉ ጭንቀት ከቢድ እዩ። ግን እግዚኣብሔር ስለ ዝፈቐደ ኩሉ ኮይኑ። ኣብዚ ክንመጽእ እንከለና ብፍላይ ድማ ኣብ ኤርፖርት ካብ ዝተጸበናዮ ንላዕሊ እዩ ጸኒሑና። እሷ ጊዜ እናቷን ትናፍቃለች፣ ወንድሞቿን ትናፍቃለች እና ይሄ ነገር መቼ ነው አምላክ በዓልቲ ቤተይ ኩሉ ግዜ ኣዲኣ ትናፍቕ፣ ኣሕዋታ ትናፍቕ። እዚ ነገር መዓስ እዩ ኣምላኽ መፍትሒ ዝገብረልና? ነዚ ቤተሰብ ዝኣኽብ እናበለት ትሓስብ። ኩሉ ግዜ ትጭነቕ ነይራ። ምኽንያቱ ደቅና ብናይ ኣዲኦም ወገን ክፈልጡ ይደልዩ ነይሮም። ከማን መጡ የማን ናቸው የሚለውን በእናታቸው ወገን ያለው ነገር እንዲያውቁ እፈልግ ነበር፣ እመኝም ነበር፣ አወራቸው ነበርና ኣብ ሓጎስ ይኹን ሓዘን፣ ኣብ ምፍልላይ ይኹን ምርኻብ፣ ኣብ ጽልኢ ይኹን ዕርቂ፣ ኣብ ብኽያት ይኹን ሰሓቕ፣ ነዞም ዕቅን ዘይብሎም ስምዒታት ንምግላጽ ብጣዕሚ ኣመና ሚሕር ዝብሉ ቃላት ምጥቃም ንስምዒታት ውሽጢ ምሕባእ እዩ። ደረት ናይቲ ዘጋጥም ፍጻሜታት ኣብኡ ብዝንጸባረቑ ስምዒታት እምበር ብቓላት ዝግለጽ ኣይኮነን። ንውሽጣዊ ስምዒት እውን ብልክዕ ኣይውክልን። ስለ ዝኾነ ኣብ ምርኻብ ድሕሪ 20 ዓመታት ዘጋጠመ ስምዒታት እዛ ስድራ ቤት ንተዓዘብ። ኣብ ኤርትራ ምስ መጹ ኣነ ክገልጸልካ ኣይክእልን እየ፣ ምክንያቱ ብንብዓት እየ ተሓጺበ ኣነ። ክገልጾ ኣይክእልን። ናፍቆት ነይሩኒ። ክገልጾ ኣይክእልን። ነዚስ እንታይ እሞ ይኽስኸሉ? ንጸጋ ጸጋ ጸጋ ኢኻ ትብሎ። ካልእ ዝውስኸሉ ነገር የብለይን። ምስ ደቀይ ተራእየ፣ እቲ ሓደ ሓሙሽተ ቆልዓ፣ እቲ ሓደ ሽዱሽተ ቆልዓ ወሊዶም ጸኒሖምኒ። ካብ ዝበለጸ ጸጋ፣ ኣነ እውን ሓሚመ ሞይታ ኢለ ተቐቢጸ ነይረ። ካብ ሞት ድሒነስ ዓደይ ኣትየ፣ ዓደይ ረጊጸ ኣብ ደቀይ እነኹ። ጓለይ ከዓ ኣብ 20 ዓመት ማለት እዩ፣ ካብ ንፈላለ፣ ካብ ንስጎግ ማለት እዩ። በቃ፣ ሕጂ ከዓ እንሀልካ ሰላም ስለ ዝኾነ፣ ምስ ሰብኣያ ምስ ደቃ መጺኣ ከዓ ርኢኻ፣ ጓል ወደይ ሒዛ መጺኣ ከዓ፣ ነናልኩም ኣብ ምእካብን ኣብ ምስሓቕን ኣብ ምድሳትን ኣቲና። ነዚ ሰብኣይ ሓፍተይ ብፍላይ ከየመስገንክዎ ክሓልፍ ኣይደልን እየ። በታ ዝበላ በታ ቃሉ ደቁን ሰበይቱን ሒዙ ናብዚ ምምፅኡ ምስጋና ንኡ ይግባእ። እቲ ሓጎሰይ ብጣዕሚ ክገልጾ ከማን ኣይክእልን እየ። ንምንታይ ን20 ዓመት ሙሉእ ብጣዕሚ ብናፍቆት ኢና በቃ ኣብዚ እሳ ኣብኡ ትበኪ ነና ኣብዚ ከምኡ ኩሉ ሻዕ ብምዝካር ጥራይ እዩ እምበር ካልእ መራኸቢ ኣይረከብናን። ሕጂ ግን ብጣዕሚ ሓጎሰይ ፍሉይ እዩ። ልዕሊ ኩሉ ድማ ሓወይ ምስ ጓሉ ምራከባ ብጣዕሚ ብጣዕሚ ኢና ተሓጒስና። ንምንታይ ሓንቲ ቆልዓ ተወሊዱ ክንድዚ ዕድመ ጓል 20 ዓመት ኮይና ክትረኽባ ብጣዕሚ ከቢድ እዩ። ከይረኣኻያ፣ ከይረኣያ 20 ዓመት እዩ ገይሩ። ያ ውሽጢ 20 ዓመት ምስ ረኸባ ብጣዕሚ ኢና ተሓጒስና፣ ብጣዕሚ። ያው ስሜትን በቃላት መግለጽ በጣም ከባድ ነው። ስምዒት ብቓላት ምግላጽ ከቢድ እዩ። ግን በጣም ናይ ኩላትና ቃላት ተደሚሩ እዚ ናይ ቤተሰብ ምርኻብ ደስታ ዝገልጾ ኣይመስለንን። ብጣዕሚ ተሓጒሰ። ምስ ደቂ እኮይ ምርኻበይ ብጣዕሚ ደስ ኢሉኒ። በጣም ነበር ደስ ያለኝ ከልጆቹ ጋር። ኣደይ ትነግረኒ ነይራ። ኣብዚ ምስ መጻና ግን ካብ ዝተጸበናዮ ንላዕሊ ጸኒሑና። ደቂ ሓፍተይስ ኣይራናዮምን ተወሊዶም ጎቢዞም። ንነውን ኣነ ብንእሽተይ መጺአ ኣብዚ ዓዲ ንእሽተይ እየ ነይረ። እሳ በቃ ሕጂ ኣቦ ቆልኡት ኮይና ቀሊል ኣይኮነን። ከይራናዮም 20 ዓመት ጌርና። ሕጂ ከምዚ ምስ ደቂ ሓፍተይ ምርካበይ ምልላየይ ብጣዕሚ ሓጎስና ወሰን የብሉን። ያው ኤርትራ መጥተን አናውቅም፣ መጀመሪያችን ነው ስንመጣ። ኤርትራ መጺና ኣይንፈልጥን። ንመጀመርታ ግዜ ኢና ንመጽእ ዘለና። ብዙሕ ነገር ርኢና። ምስ ኣኮታተይ ብምርኻበይ ብጣዕሚ ደስ ኢሉኒ። ኣብ ቀጻሊ ድማ ክመላለስ እየ። ስላገኘሁ ደስ ብሎኛል። ያው ለመጀመሪያ ጊዜ ነው ወደ አስመራ ስንመጣ። ከዚህ በፊት ኣብዚ ምስ መጻና ብጣዕሚ ደስ ዘብል ነይሩ። ንመጀመርታ ግዜ ኢና ናብ ኣስመራ መጺና። ብጣዕሚ ጽብቕቲ ከተማ እያ። ናይ ኣደይ ቤተሰብ ንመጀመርታ ግዜ ርእየዮም። ብጣዕሚ ደስ ዘብል ነይሩ። አያቴን ለመጀመሪያ ጊዜ ነበር በአካል ያገኘሁት እና በጣም ነበር ደስ የሚለው። ኣብዛ ስድራ ቤት ዝነበረ ሃጓፍ ህይወት ሎሚ ግን ብምትእኽኻብን ፍቕርን ክመልእ ጀሚሩ ኣሎ። ቅድሚ 20 ዓመት ዝተፈላለዩ ኣሕዋት ሎሚ ግን መምስ ደቆም ተኣኻኺቦም ናይ ነዊሕ ናፍቖቶም ኣውጺኦም። ብሓባር ድማ ሕጉስ ቅንያት ኣሕሊፎም።